عزوز سلامتنا تقبلوا زخبركم تخاتلتنا تي في نلومون زيناتات وشتن وصان حيزنا لكم قريبنا لنا كساف فصامي كتكاتاتلو بخبر نعدم سناي مكتتال بأرستات زينا مسنجمر إرترا مس إسران حدن هاجرات أفريقيا نقطباون محبراون بيت مغرن تكالات حبرات هاجرات أبال كوينة تمريزا أيرلاند أب كلتشعن إسران حموشن زحايل باسبورت زجلت زرزر حداس هاجر أب كرميت بمسرع كم استزرقها يقلت أهلو أمريكا أملا أمريكا بزركبا كتماتات أنصار ترامب تقاوموتات كم استخايد يقلت أهلو هندي إندرا بزبل سم زفلت وتهادراو لممد بحري أمونغو حيل بحر فدريشن روسيان هندن زلو متحبار نمعباي كم استخايد تقليتو بانكوك حنتي تايلانداويت أب بانكوك بحد روسيا وسألاي أب ترجعنا يتصريت سرح اندا سرحت هندبت بزوسودو سألي بمجد تيك توك سألا دحر مزرقوحو أب حد ليتي بزاس دمم مجدي مسمروت أستفلالي ناي موديلينج تكالات كتسرح جميرا إرترا مس إسران حدن هاجرات أفريقيا نقطباون محبراون بيت مغرن تكالات حبرات هاجرات أبال كوينة تمريزا قطباون محبراون بيت مغرن تكالات حبرات هاجرات باربعة ميازي أبز قبر آخيبا 15 أسان كفلتاتو كفوت بوتاتات نمملاء مرجع حسيات هاجرات مرققاتن قصراتاتن كم زكايدن إرترا مس حموشت هاجرات أب تحت قفلي كوميشن ستاتستيكس كم استمرتت ودو حبرات هاجرات أب زرقو حتصاب حبيرو اتبيت مخري قطباون معبال أم معبال محبراون كبابيون شنخات نزلاقي لمعات زباون تكباراون كوميشنات قومتي كوميتيتاتن كيلاتاتن جزياوين أكلات زحاقفة ازدحالة لخصن هو تحت قرصي تكالات أم كتتال عابي تركم زعوتي يزقلت إرترا أتركبن حموشت هاجرات استمرت على عمام أبشين 946 استمسترتت كوميشن ستاتستيكس بدرجة هاجرن أهجراون أتجابروم زتقالل أهجراوي أمرن أجابات ستاتستيكسن ممعبال حلفنت كم زلون يزدكس اتبيت مخري أبتبع عربي بحبوق دمتسي نرومانيا كاب حادة الري كلتشان إسران شدشان جميرو أب 30 حدن تحساس كلتشان إسران شعتن زود نا 4 عامت عدمة سلطان ناب كوميشن ستاتستيكس ماريتو أب كالاي زوريا دمتسي مهاب دما فدريشن روسيان تمساسالي نا 4 عامت أبرا كم استمرت أتقليتو كتر حسيات كاب هاجرات أفريقيا هاجرات إسيا باسفيك هاجرات لاتين أمريكان كاريبيان كمون هاجرات معرب أوروبان كالوت هاجرات معرة ببزحي ستافي بوتاتات سلزنبرة اتي بيت مخري نيرترا بينين برازيل بروندي تشاينا كوبا أستراليا فنلند موروكو موزامبيك ناميبيا هولند نيوزيلاند نروي بيرون أوزبكستانن እውን ብናዳ ንተመሳሳሊ ን4 ዓመት ብእብረ መምራጹ ጸብጻብ ትውድባ ረድዩ አየርላንድ ኣብ 2025 ዝሓየለ ፓስፖርት ዝገልጽ ዝርዝር ሓዳስ ሃገር ኣብ ቅድሚት ብምስራዕ ከም ዝተዘርግሐ ይግለጽ ኣሎ አየርላንድ ኣብ ዓለም ዝሓየለ ፓስፖርት ከም ዘለዋ ኖማድ ፓስፖርት ኢንዴክስ 2025 ከም ዝሓበረ ይግለጽ ኣሎ እቲ ደረጃ ፓስፖርት በ5 መምዘኒታት ከም ዝቀረበ ዝገለጸ ኖማድ ፓስፖርት ኢንዴክስ 2025 بمغلل مجشة ببوليسيتات جبري بعالماوي الرأية درب زجنت نيمركب عاقمن والقاوي ناتنت هاجرات زبلو مخانة مارديو مسقدمي عالم زسرعة كلت هاجرات زحايا لباسبورت كم زنبرن كم سنغابورون جابانن أب عمتاوي درجة نوماد كابيتاليست زواحدة نتبي كم زمزقبايو اتتصابصاب زجلت اتتصابصاب اسعبو نفلم أوان حانت ساميناويت أوروباويت هاجر أب عمتاوي ملكي درجة بلوس باسبورت عالم كتر حادة أما خريط جبرن إيميغريشنن نوماد كابيتاليست كتحزكي إلى كبل دحر محبار اتا أب 2025 لعلوي درجة كتحزكي إلى زلاهاجر أيرلاند مخانة تقيسو نوماد باسبورت إنديكس أبزي تقايايري كنتات عالمنا زرعلو جزي باسبورت نفس وكف هاجر عامتاوي بخمي كم زمعبل زكاتات المخاني يزقلت عالماوي تلو هاجرات بخمي يغير كمزلو إنا تعزبه بحمشتا أقد استرقو حيتات مالت كاب نبيزا نتسا زخون قعزو 50 ميتاويت نجبري 20 ميتاويت عالماوي الرأية 10 ميتاويت ندرب زيجنات 10 ميتاويت كمون والقاوي ناتسنت 10 ميتاويت بمغمات نتزرزر زحايا لباسبورت زقلت كم زوت زحبر زلو كاب 295 كساب 299 درجة اب تحتواي درجة استقمت هاجرات باكستان عراق إرترا يمن أفغانستان مخانن اتتصابصاب يرد أمريكا
أملا أمريكا بزركبا كتماتات أنصار ترامب تقاوموتات كم استخايدة يقلص الله بغرام حموش ميازيا أملا أمريكا بزركبا كتماتات نبريزيدنت ترامب نمخنان سلفنياتات تقاومهم كم زسمعو يقلص الله إذا دما እቲ ፕሬዝደንት ኣብ ወርሒ ጥሪ ስልጣን ካብ ዝሕዝ እንዳሃር ኣብ ኣሜሪካ ዝተኻየደ ዝዓበየ ተቃውሞ ሰልፊ ምዃኑ ተገሊጹ። እቶም ኢድካ ልዕል ብዝብል ናይ ተቃውሞ ሰልፊ ዝወጹ ኣብ ኩለን 50 ግዝኣታት ኣሜሪካ ዘጠቓለለ ኣብ 1200 ቦታታት ሰልፊ ንምክያድ ዝዓለመ ምዃኑ እቶም ሰልፈኛታት ገሊጾም። ኣብ ቦስተን፣ ቺካጎ፣ ሎስ አንጀለስ፣ ኒውዮርክን ዋሽንግተን ዲሲን ካልኦት ከተማታትን ብኣሽሓት ዝቑጸሩ ሰባት ከም ዝተረኽቡ ተሓቢሩ። ሰልፈኛታት ካብ ማሕበራዊ ክሳብ ቁጠባዊ ጉዳያት ምስ ኣጀንዳ ትራምፕ ዘለዎም ነቐፌታታት ብምግላጽ ትራምፕ ኣሜሪካ ኣብ ልዕሊ መብዛሕትአን ሃገራት ዓለም ናብ ኣሜሪካ ኣብ ዝኣቱ ናይ ንግዲ ቀረጽ ወሰኽ ክትገብር ምዃና ድሕሪ ምግላጹ ካብ ኣሜሪካ ወጻኢ እውን ኣብ ለንደን፣ ፓሪስን በርሊንን ዘጠቓለለ ናይ ተቃውሞ ሰልፊ ከም ዝተኻየደ ተሓቢሩ። ኣብ ከተማ ቦስተን ገለ ሰልፈኛታት ኣብ ልዕሊ ተምሃሮ ዩኒቨርሲቲ ኣሜሪካ ብዘካየዶ ናብ ማእሰርትን ናይ ምስጓጉን ብዘስዓበ ዘመተ ኢሚግሬሽን ከም ዝተደፋፍኡን ገሊጾም። ህንዲ ኢንድራ ብዝብል ስም ዝፍለጥ ወተሃደራዊ ልምምድ ባሕሪ ኣብ መንጎ ሓይሊ ባሕሪ ፌደሬሽን ሩስያን ህንድን ዘሎ ምትሕብባር ንምዕባይ ከም ዝተኻየደ ተገሊጹ። ኣብ መንጎ ሓይሊ ባሕሪ ፌደሬሽን ሩስያን ህንድን ንሰለስተ መዓልታት ዝቐጸለ ናይ ባሕርን ኣየርን ሓበራ ወተሃደራዊ ልምምድ ኣብ ገማግም ባሕሪ ቤንጋል ከም ዝተኻየደ ሚኒስትሪ ምክልኻል ፌደሬሽን ሩስያ ሓቢሩ። ካብ ፌደሬሽን ሩስያ ዝተዘርግሐ ወግዓዊ ቪድዮ ወተሃደራት ክልቲአን ሃገራት ሓቢሮም ዝተፈላለዩ ወተሃደራዊ ልምምዳት ከካይዱ ድሕሪ ምቕናይ ወግዓዊ ናይ መዕፀዊ ጽምብልን ናይ መወዳእታ ገምጋም ንምክያድ ናብታ ኣብ ቸናይ እትርከብ ወደብ ከም ዝተመልሱ ተገሊጹ። ኣብ መንጎ ሓይሊ ባሕሪ ፌደሬሽን ሩስያን ህንድን ዘሎ ምትሕብባር ንምዕባይ ዓሊሙ ዝካየድ ዓመታዊ መናውራ ኢንድራ ብዝብል ስም ዝፍለጥ ወተሃደራዊ ልምምድ ምዃኑ ይግለጽ ኣሎ። ሓበራዊ ልምምድ ዘን ክልተ ዓበይቲ ሃገራት ተመክሮ ንምልውዋጥ ናይ ምጥቃዕን ምክልኻልን ክእለት ንምምሕያሽ ሓበራዊ ስግምቲ ንምውሳድ ኣብ መንጎ ዘን ክልተ ሃገራት ዘሎ ስትራቴጂካዊ ሽርክነት ንምድልዳልን ተባሂሉ ከም ዝካየድ እውን ይግለጽ። ብመሰረት ሓደ በዓል ስልጣን ሩስያ እቲ ዝተኻየደ ሓበራዊ ወተሃደራዊ ልምምድ ምስሉ ዓለም ለኻዊ ውጥረት ከም ዘይተሓሓዝን ናብ ዝኾነት ሃገር ዘቕንዐ መልእኽቲ ከም ዘይብሉን ኣረድዩ። ባንኮክ ሓንቲ ታይላንዳዊት ኣብ ባንኮክ ብሓደ ሩስያዊ ሰኣላይ ኣብ ጽርግያ ናይ ጽሬት ስራሕ እንዳሰርሐት ሃንደበት ብዝወሰዶ ስእሊ ብመገዲ ቲክቶክ ስእላ ድሕሪ ምዝርግሑ ኣብ ሓደ ለይቲ ብዘስደምም መገዲ ምስ ምሩጻ ዝተፈላለዩ ናይ ሞዴሊንግ ትካላት ክትሰርሕ ጀሚራ። ጓል 28 ዓመት ኖባጂት ሳምቦንሰይት ዝተባሃለት ታይላንዳዊት መንእሰይን ኣደ ክልተ ቆልዑን ኣብ ጎደናታት ባንኮክ ብሩስያዊ ሰኣላይ ሰሚዮን ረስቺኮቭ ሃንደበት ብዝወሰዶ ስእሊ ብመገዲ ቲክቶክ ስእላ ድሕሪ ምዝርግሑ ኣብ ሓደ ለይቲ ብዘስደምም መገዲ ምስ ምሩጻት ዝተፈላለዩ ናይ ሞዴሊንግ ትካላት ክትሰርሕ ጀሚራ። እዛ ጻዕራምን ዕድለኛን ታይላንዳዊት ዝኾነት ሚን ኣብ ምጽራይ ጎደናታት ክትሰርሕ ወፂኣ ስለ ዝነበረት ብተፈጥሮኣዊ ጽባቐ ዝተማረኸ ሩስያዊ ሰኣላይ ካብ ርሑቕ ስእላውን ከም ዘይስተባሃለት ይግለጽ። ብድሕሪዚ እቲ ሰኣላይ ነታ ስእሊ ከሪኣ ናብኣ ቀሪቡ ብጽባቐ ድማ ከም ዘመስገናን እቲ ጸብጻብ ኣረድዩ። ንኹሉ እቲ ዝወሰዶ ስእልታት እታ ናይ ጽሬት ሰራሕተኛ ዝነበረት ታይላንዳዊት ብሒዝዋ ዝነበረ ሞባይል ወይ ተንቀሳቓሲ ቴሌፎን ብምስኣል ኣብ ቲክቶክ ድሕሪ ምዝርግሑ ብቕልጡፍ ሰባት ክቀባብላ ብምኽኣሎም ስእልታት እታ ጓል 28 ዓመት ታይላንዳዊት ኣብ ቲክቶክ ህቡብ ክኸውን ተራእዩ። ብዙሓት ሰባት ብጽባቐ ናይታ ኣብ ጎደና ምጽራይ እትሰርሕ መንእሰይ ተመሲጦም ብምዕዛብ ዝያዳ ክፈልጥዋ ድሕሪ ምድላዮም ነዊሕ ከይጸንሐት ብማዕከናት ዜናን ሞዴሊንግን ትካላት ሕቶ ከም ዝቐረበላ እቲ ጸብጻብ ሓቢሩ። ኖፓጂት ሳምቡንሳንተ ምስ ማዕከናት ዜና ታይላንድ ኣብ ዝገበረቶ ሓያሎ ቃለ ምሕትት ንኣስታት ሓደ ዓመት ከም ናይ ጽሬት ሰራሕተኛ ኣብ ጎደናታት ባንኮክ ከም ዝሰርሐትን በቲ ዝነበረ ስራሕ ድማ ሕጉስቲ ምንባራ ገሊጻ። ብተወሳኺ እውን ኩሉ ሰብ ኣብ ልዕሊያ ሃንደበታዊ ዝኾነ ኣቓልቦ ከም ዝገረማ ብምግላጽ ምስቲ ሩስያዊ ሰኣላይ ብሃንደበት ምርኸባ ከምዚ ዓይነት ግብረ መልሲ ክህብ ትጽቢት ከም ዘይነበራ ገሊጻ። እዚ ግን መጀመርታ ጥራይ ምንባሩ ብምግላጽ ከም ውጽኢት ናይቲ ናብ ብዙሓት ክበጽሕ ግዜ ዘይወሰደሉ ጽባቐያ ሚን ብፍሉጥ ታይላንዳዊ ሜክኣፕ አርቲስት ቻት ቻይ ፒንፋ ፒቻርት ብዝያዳ ብኖንግ ቻት ዝፍለጥ ነቲ ትሑት ናይ ጎደና ስራሕ ናብ ናይ ሓቂ ህይወት ቅዲ ናይቲ ካብ ታይላንዳዊ ፊልም ኣርት ኦፍ ዘ ዴቪል 2 ወይ ድማ ሎንግ ኮንግ ዝተባሃለ ገጸ ባህሪ ፓኖር ዝቐየረሉ ነፃ ናይ ምቕያር መደብ ክትሳተፍ ተዓዲማ። ኖንግ ቻት ንሚን ብዝወሰዶ ፕሮፌሽናል ስእልታት መሊሱ ህቡብ ብምዃኑ ነታ ጓል 28 ዓመት ኣደ
ሓንቲ ካብተን ኣብ ታይላንድ ኣዝየን ዝፍለጣ ሰባት ክትከውን ገይርዋ። ዛንታ ዛትሑት ኣታዊ ዝነበረ ናይ ጽሬ ሰራሕተኛ ንኻልኦት ኣብ ዝሓለፈ ዓመታት ዘቕረብናዮም ዘይተጸበናዮም ዛንታታት ዓወት ዘዘኻኽር ይኽብል ኦዲቲ ሰንትራል ገሊጹ። ከም ኣብ ትሕቲ ቢንቶ ደቂሱ ዝነበረ ዓሊ ኦላኩንሚ ዝተባህለ ናይጀራዊ መንእሰይ ቀጺሉ ፋሽን ሞዴል ክኸውን ዝኽኣለ ምስ ሓደ ኣሜሪካዊ ተዋሳኣይ ብኣጋጣሚ ድሕሪ ምርኻባ ፍልጥቲ ዝኾነት ህንዳዊት ስሉም ፕሪንሰስ ከምኡውን ሳላ ህቡብ ስእሊ ዕውቲ ሞዴል ዝኾነት ሪታ ጋቪዮላ ዝተባህለት ኣብ ፊሊፒንስ ኣብ ጎደናታት እትነብር መንእሰይን ገለ ካብቶም ሃንደበት ብናይ ቋሕሰም ዝመስል ፍጥነት ህይወቶም ዝተቐየሩ ሰባት ምዃኖም ወሲኹ የዘኻኽር።